ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣዘዝቲ ሰራዊትን ጸጥታን ኤርትራ ኣብ ኢትዮጵያ ዘካይድዎ ዘለዉ ዑደት ዝምልከት ተዘርጊሑ ዘሎ ተወሳኺ ሓበሬታ፣ ኣብ ኤርትራ ከረን ተፈጺሙ ዘሎ ምእሳር 30 ዜጋታትን ኣብ ማይ ስርዋን ዓሰብን ዝጸንሑ ትሽዓተ እሱራት ምፍትሖምን፣ ኣብ ኣፍሪቃ ድኽነት እንዳዓበየ ይመጽእ ምህላዉ፣ ኣብ ባንኪ ልምዓት ኣፍሪቃ ዳይሬክተር ማክሮ ኢኮኖሚያዊ ፖሊሲ ትንበያን ምርምርን ሓናን ሙርሲ ምግላጻን፣ ኣብ ሱዳን ኣብ መንጎ ኣዘዝቲ ሰራዊት እታ ሃገር ተፈጢሩ ዘሎ ፍልልያት ዝምልከት ዘሎ ሓበሬታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓላፊ ሃገራዊ ድሕነት ኤርትራ ብርጋዴር ጀነራል ኣብርሃ ካሳ ዝመርሖ ላዕለዎት ሓለፍቲ ምክልኻልን ስለያን ኤርትራ ዝሓዘ ጉጅለ ልኡኽ ኤርትራ ኣብ ኢትዮጵያ ዑደት ኣብ ዘካየደሉ ዘሎ እዋን፣ እቲ ጉጅለ ልኡኽ ናብ ቤት ጽሕፈት ምምሕዳር መርበብ ሓበሬታ ድሕነት ኢትዮጵያ ምብጻሕ ከም ዘካየደ ተገሊጹ ኣሎ። እቲ እንተወሓደ ሓሙሽተ ላዕለዎት ጀነራላት ዝርከብዎ ጉጅለ ልኡኽ ኤርትራ ብምክትል ኢታማጆር ሹም ሰራዊት ኢትዮጵያ ጀነራል ኣበበው ታደሰ ተሰንዩ ትማሊ 2 ሚያዝያ ናብ ግድብ ሕዳሰ ከም ዝበጽሐ እውን ብወገን ኤርትራ ዝወጸ ሓበሬታ ጠቒሱ። እቶም ላዕለዎት መኮንናት ኤርትራ ንትካል ሰብ ሰርሖ ብልሒ ኢትዮጵያ በጺሖም ከም ዝነበሩ እውን ኣቐዲሙ ተዘርጊሑ ኣብ ዝነበረ ሓበሬታ ተገሊጹ እዩ። ጉጅለ ልኡኽ ኤርትራ ንዓቕሚ ትሕተ ቅርጺ ቴክኖሎጂ እቲ ኢንስቲትዩት ዛጊት ተበጺሑ ዘሎ ምዕባለታትን ስርሓት ምርምርን ከም ዝተዓዘበ እውን ተሓቢሩ። ነቲ ሓሙሽተ ጀነራላት ዝርከብዎ ጉጅለ ልኡኽ ኤርትራ ዝመርሕን ዘወሃሃድን ሓላፊ ሃገራዊ ድሕነት ኤርትራ ብርጋደር ጀነራል ኣብርሃ ካሳ ኣብቲ ኢንስቲትዩት ኣብ ዝገበርዎ ምብጻሕ ንኤርትራ ዝጠቅም ብዙሕ ልምዲ ከም ዝተቐስመሉ ገሊጹ። እቲ ጀነራል ቀጺሉ ኣብ መንጎ ኤርትራን ኢትዮጵያን ኣብ መዳይ ቴክኖሎጂ እውን ሓቢርካ ንምስራሕ ዘኽእል ዕድላት ከም ዘሎ ዝተገንዘበሉ ዑደት ምዃኑ ከም ዝገለጸ እውን ማዕከናት ዜና ኢትዮጵያ ሓቢረን ኣለዋ። ጉጅለ ልኡኽ ኤርትራ መዓስ ኢትዮጵያ ከም ዝኣተወን ሓፈሻዊ ዕላማን ትሕዝቶን ዑደቱ ዝምልከትን ዛጊት ዝተፈልጠ ነገር የለን። ኣብዚ ቅንያት ሓምሻይ ዓመት ቀዳማይ ሚኒስትርነቱ ዝዝከር ዘሎ ቀዳማይ ሚኒስትር ኣብይ ኣሕመድ ስልጣን ድሕሪ ምሓዙ ዝምድና ኤርትራን ኢትዮጵያን ናብ ንቡር ተመሊሱ፣ ብፍላይ ድማ ኣብቲ መጀመርታ እዋን ጽዑቕ ምብጽጻሕ ላዕለዎት ሰበ ስልጣን ከም ዝነበረ ይዝከር። ብመራሕቲ ክልቲአን ሃገራት ዝተገብረን ብወግዒ ዝተገልጸን ናይ መወዳእታ ምብጽጻሕ ኣብ 2020 ዝተኻየደ እዩ። ኣብ ሓምለ እቲ ዓመት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ኤርትራ ብምኻድ ኣብ ወተሃደራዊ መደበር ታዕሊም ሳዋ ዑደት ኣካይዱ ነይሩ እዩ። ድሕርቲ ሽዑ ዝነበረ ምብጽጻሕ ሰበ ስልጣን ክልቲአን ሃገራት ኲናት ትግራይ ስለ ዝሰዓበ ክልቲአን ሃገራት እውን ብምሉእ ዓቕምታተን ኣብኡ ስለ ዝተጸምዳ፣ ከምዚ ናይ ሕጂ ብዙሓት ላዕለዎት ጀነራላት ብዝሓቖፈ ልኡኽ ዑደት ክግበር ኣይተራእየን። ኣሜሪካ ኣብ 2021 ምስ ኲናት ትግራይ ብዝተኣሳሰር ኣብ ልዕሊ ሓላፊ ሃገራዊ ድሕነት ኤርትራ ኣብርሃ ካሳ፣ ሓለቓ ስታፍ ሰራዊት ኤርትራ ጀነራል ፊሊጶስ ወልደዮሃንስ፣ ሓላፊ ቆጠባዊ ጉዳያት ህግደፍ ሓጎስ ገብረሂወት ወልደኪዳን፣ ከምኡ እውን ንዝተፈላለዩ ቆጠባዊ ትካላት ህግደፍ ዝሓቁፍ ሕድሪ ትረስትን ንግዳዊ ትካል ቀይሕ ባሕርን ማዕቀብ ኣንቢራ እያ። እዚ ብዙሕ ግዜ ኣብ ማዕከናት ዜና ክቐርቡ ዘይረኣዩ ኣዘዝቲ ሰራዊትን ሓለፍቲ ጸጥታን ኤርትራ ዝሓዘ ብርጋዴር ጀነራል ኣብርሃ ካሳ ዝመርሖ ልኡኽ፣ ሜጀር ጀነራል ሮመዳን ኣውልያይ፣ ብርጋዴር ጀነራል ስምኦን ገብረድንግል፣ ብርጋዴር ጀነራል ኢዮብ ፍስሃየ ሓሊባይ፣ ብርጋዴር ጀነራል ሓድሽ ኤፍሬም፣ ብርጋዴር ጀነራል ሚካኤል ሃንስን ሓላፊ ወተሃደራዊ ስለያ ኤርትራ ምዃኑ ዝንገረሉ ኮሎኔል ኣስመላሽ ወዲ ሓፍትን ካልኦትን ዝርከብዎም ምዃኑ ተፈሊጡ ኣሎ። ኣባላት ጸጥታ ኤርትራ ኣብ ከተማ ከረን ኣብ ናይ ገዛ ጸሎት ዝነበሩ 30 ኣመንቲ ክርስትና ጴንጤቆስጣል ከም ዝኣሰሩ ሪሊዝ ኢንተርናሽናል ዝበሃል ንመሰላት ኣብ ትሕቲ ቀይዲ ዝኣተዉ ኣመንቲ ክርስትና ዝጣበቕ ትካል ገሊጹ። እቲ ንመሰል እምነት ክርስትና ዝጣበቕ ኣህጉራዊ ትካል ኣብ ዝዘርግሖ ዜና፣ ኣባላት ጸጥታ ኤርትራ ነቶም ኣመንቲ ኣብ መፋርቕ ወርሒ መጋቢት ከም ዝኣሰርዎም ክገልጽ እንከሎ፣ ብኣንጻሩ ኣቐዲሞም ተኣሲሮም ዝጸንሑ ትሽዓተ ኣመንቲ ጴንጤቆስጣል ምፍትሖም ኣረጋጊጹ ኣሎ። ካብቶም ዝተፈትሑ ትሽዓተ፣ እቶም ኣርባዕተ ኣብ ማይ ስርዋ ዝበሃል ቤት ማእሰርቲ ንልዕሊ 9 ዓመታት ተኣሲሮም ዝጸንሑ ኮይኖም፣ እቶም ሓሙሽተ ድማ ኣብ ዓሰብ ተኣሲሮም ከም ዝነበሩ እውን ሓቢሩ። ሓንቲ ካብቶም ኣብ መፋርቕ ወርሒ መጋቢት ኣብ ዓሰብ ዝተፈትሑ ናይ እምነት እሱራት ፓስተር ኣብነት የማነ ዝተባህለት ጓል ኣንስተይቲ ኮይና፣ ነዚ ዝሓለፈ 20 ዓመታት ክትእሰርን ክትፍታሕን ከም ዘሕለፈቶ እቲ መግለጺ ኣገንዚቡ ኣሎ። ኣብ ባንኪ ልምዓት ኣፍሪቃ ዳይሬክተር ማክሮ ኢኮኖሚያዊ ፖሊሲ ትንበያን ምርምርን ዝኾነት ግብጻዊት ክኢላ ቆጠባ ሓናን ሙርሲ፣ ኣብ ዓለም 54.8 ሚእታዊት ካብ መስመር ድኽነት ዝነብሩ ህዝብታት ኣብ ኣፍሪቃ ከም ዝርከቡ ገሊጻ። እታ ዳይሬክተር ኣብ መበል 55 ኣኼባ ሚኒስተራት ፋይናንስ ሃገራት ኣፍሪቃ ኣብ ኣዲስ ኣበባ ኣብ ዘስምዐቶ ቃል፣ ሕማም ኮሮና ካብ ዝጅምር ንደሓር ኣብታ ኣህጉር ዝነበረ ማሕበረ ቆጠባዊ ንጥፈታት ንድሕሪት ከም ዝተመለሰ ክትገልጽ እንከላ፣ እታ ኣህጉር ከኣ ብደረጃ ዓለም ልዕሊ ፍርቂ ካብቶም ኣብ ትሕቲ መስመር ድኽነት ዝርከቡ የህዛብ ክርከብዋ ምኽንያት ኮይኑ ኣሎ ኢላ። ብመሰረት ኣብ ዘሳን ናይጄርያ ተዘርጊሑ ዘሎ ሓበሬታ ኣብ ኣፍሪቃ ዝበዝሐ ኣብ ትሕቲ መስመር ድኽነት ዝርከብ ህዝቢ ዝርከበ ሃገር ደቡብ ሱዳን ኮይና፣ እቲ ሃገር 82 ሚእታዊት ካብ ህዝባ ኣብዚ እዋን ኣብ ትሕቲ መስመር ድኽነት ከም ዝርከብ እዩ ተገሊጹ። ንደቡብ ሱዳን ተኸቲላ ኢኳቶርያል ጊኒ 76.8 ካብ ህዝባ ኣብ ትሕቲ መስመር ድኽነት ክርከብ እንከሎ፣ ሳልሰይቲ ማዳጋስካር 70.7 ሚእታዊት ካብ ህዝባ ኣብ ትሕቲ መስመር ድኽነት እዩ ዝርከብ። ንማዳጋስካር ተኸቲላ ማላዊ 70 ሚእታዊት፣ ጊኒ ቢሳው 69.3 ሚእታዊት፣ ኤርትራ 69 ሚእታዊት፣ ሳኦ ታመ ፕሪንሲፐ 68.7 ሚእታዊት፣ ብሩንዲ 64.9 ሚእታዊት፣ ዴሞክራቲክ ሪፓብሊክ ኮንጎ 63.9 ሚእታዊት፣ ናይጄርያ ድማ 63 ሚእታዊት ካብ ህዝባ ኣብ ትሕቲ መስመር ድኽነት ከም ዝርከብ ተገሊጹ። እታ ኣብ ባንኪ ልምዓት ኣፍሪቃ ዳይሬክተር ማክሮ ኢኮኖሚያዊ ፖሊሲ ትንበያን ምርምርን ዝኾነት ሓናን ሙርሲ፣ ኣብታ ኣህጉር ማለት ኣብ ኣፍሪቃ ዝርከቡ መንግስታት ንድኻታትን ኣብ ሕብረተሰቦም ኣዝዮም ተቓላዕቲ ዝኾኑ ዜጋታትን ዕላማ ዝገብር ንኹሉ ዝሓቁፍ ማክሮ ኢኮኖሚያዊ ፖሊሲታት ብትርን ሓቀኛ መልክዕን ክኽተሉ ከም ዘድሊ ሓሳብ ኣቕሪባ። ካብዚ ብተወሳኺ ብደረጃ ስድራ ቤትን ሕብረተሰብን ኣብ መጻኢ ንዝመጽእ ቅልውላዋት ክጻወር ዝኽእል ዓቕሚ ዘለዎም ብቑዓትን ተጻዋርነትን ዘለዎም ትካላት ምህናጽ የድሊ ኢላ። ካብኡ ሓሊፉ እውን ሃገራት ኣፍሪቃ ንሃብተን ንሓበራዊ ጥቕሚ ህዝቢ ክጥቀማሉ ኣለወን ክትብል እውን ጻውዒት ኣቕሪባ። ባይቶ ተወከልቲ ኢትዮጵያ ናይ ሓደ ሽሙ ዘይተጠቐሰ ኣባል ባይቶ ብያነ ክስርዝ መደብ ከም ዘለዎ ተፈሊጡ። እቲ ባይቶ ኣብቲ ጽባሕ ዝካየድ መበል 13 ስሩዕ ኣኼብኡ ነቲ ውሳነ ክወስድ ምዃኑ ክግለጽ እንከሎ፣ ጎኒ ጎኒ ድማ ሽመት ፕሬዝደንትነትን ምክትል ፕሬዝደንትነትን ላዕለዋይ ቤት ፍርዲ ፌደራል ክርእን ከጽድቕን ትጽቢት ተገይሩ ኣሎ። እቲ ጽባሕ ዝነበሮ ብያነ ክእለየሉ ምዃኑ ዝግለጽ ዘሎ ኣባል ባይቶ መን ምዃኑ ብዕሊ ዘይተገለጸ ዘሎ ኮይኑ፣ እቲ ውሳነ እንድሕር ሓሊፉ፣ እቲ ኣባል ባይቶ ከኣ ዝነበሮ ብያነ እንተተኣልዩ፣ ኣባላት ጸጥታ ይኹን ፖሊስ ኣብ ትሕቲ ቀይዲ ክእትውዎ ዝኽልክሎም ቀይድታት ኣይክህሉን እዩ። ከም ዝፍለጥ፣ ኣባላት ባይቶ ኢትዮጵያ ብዘለዎም ብያነ ብቐጥታ ብኣባላት ፖሊስ ወይ ኣባላት ጸጥታ ኣብ ትሕቲ ቀይዲ ክኣትዉ ዘይከኣል ኮይኑ፣ እቲ ብያነ ምስ ዝለዓል ግና እቲ ቀይዲ ስለ ዝለዓል፣ እቲ ኣባል ባይቶ ኣብ ትሕቲ ቀይዲ ክኣቱ ይኽእል እዩ። ይኹን እምበር፣ ብመሰረት ተዘርጊሑ ዘሎ ሓበሬታ፣ ባይቶ ኢትዮጵያ ነዚ ሕጂ ክወስዶ ዝሓስብ ዘሎ ውሳነ ምኽንያት እንታይ ምዃኑ ብዕሊ ኣይተገልጸን ኣሎ። ኣብ ሱዳን ኣብ መንጎ ወተሃደራዊ ጉጅለን ሲቪላውያን ማሕበራትን መሰጋገሪ መንግስቲ ናይ ምቋም ምፍርራም ስምምዕ ናብ ዕለት 6 ሚያዝያ ከም ዝተሰጋገረ ማዕከናት ዜና እታ ሃገር ገሊጸን። ቀንዲ ምኽንያት ምድንጓይ እቲ ስምምዕ ኣብ መንጎ ወተሃደራዊ ጉጅለ ዝተፈጥረ ፍልልይ ሓሳባት ምዃኑ ይሕበር። ብመሰረት ዝቐረበ እማመ፣ ገለ ጀነራላት ዝርከብዎም ሰበ ስልጣን ጸጥታ ሱዳን ካብ መዝነቶም ክእለዩ፣ እቲ ትካል ከኣ ብሓፈሽኡ ዳግመ ስርርዕ ክግበረሉ ዝብል ይርከቦ። ብተወሳኺ፣ ሓደ ካብቶም ቀንዲ ዕንቅፋት ኮይኖም ከም ዘለዉ ዝንገረሎም፣ ብፈጣን ሓይሊ ዝፍለጡ፣ ብጀነራል ሒሜቲ ዝምርሑ ዕጡቓት ሓይልታት ምልሻ ናብ ምዱብ ሰራዊት ክጽንበሩ ዝብል እዩ። እቶም ብመሓመድ ሓምዳን ደግሎ ዝምርሑ ምልሻታት ስሩዕ ወተሃደራዊ ስልጠና ዘይወሰዱ ኣብ ርእሲ ምዃኖም፣ ሓለፍቶም ብሕጊ እታ ሃገር ዝወጸ ቅጥዒ ዘይኮነ፣ ብያታዊ ኣገባብ ስልጣን ዝሓዙ ብምዃኖም፣ ናብ ስሩዕ ወተሃደራዊ መሳርዕ ንኽኣትዉ ብቕዓቶም ክምዘን ኣለዎ ዝብል ተሪር ተቓውሞ ስለ ዝቐረበ ምዃኑ እዩ ዝግለጽ። ወሃቢ ቃል ናይቲ ኣዛታዪ ኣካል ብትዊተር ኣብ ዘርግሖ ሓበሬታ፣ ክልቲኦም ወገናት ኣብ ሒደት መዓልታት ኣብ ስምምዕ ክበጽሑ ቃል ኣትዩ ኣሎ። ኣብ መንጎ ወተሃደራውያን መራሕቲ ዓብዱልፈታሕ ኣልቡርሃንን መሓመድ ሓምዳን ዶግሎን ተፈጢሩ ዘሎ ፍልልይ፣ ወተሃደራዊ ስልጣን ንምሓዝ ጥራይ ዘይኮነ፣ ኣብ ዝሓለፈ ዓመታት ንዝተፈጸሙ ገበናት ተሓታትነት እውን ስለ ዘስዕብ፣ እቲ ዘተ ቀሊል ከም ዘይከውን ተንተንቲ ፖለቲካ እታ ሃገር ይገልጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ፣ ሰላም ንዓኹም።